ሰላም፣ ከመይ ተምስዩ ክቡራት ሰማዕትና? ዝዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ረቡዕ 17 ጥሪ ዘዳለናዮም ሓጸርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ኣብ ዝሓለፉ ዓመታት ተኽእሎታት ኲናት እናወሰኸ እኳ እንተመጸ፣ ኣብ ሽወደን ኣብዚ ሕጂ እዋን ኲናት ክካየድ እዩ ዝብል ስግኣት ከም ዘይብሉ ቀዳማይ ሚኒስተር ሽወደን ኡልፍ ክሪስተርሾን ንሬድዮ ሽወደን ምሕባሩ። ኣብ ቨርምላንድ ዝርከብ ሰንሰለታት ሱፐርማርኬታት ኩፕ ብሰንኪ ዘጋጠሞ መጥቃዕቲ ሳይበር ሰፊሕ ሓበሬትኡ ክዘርቕ ከም እተገብረ። ከምኡውን ኣብዚ ወርሒ እዚ ኣብ ሽወደን ዘጋጠመ ዓቢ በረድ ኣብዚ ክፍለ ዘመን ዝተራእየ ዝዘሓለ ኩነታት ኣየር ምዃኑን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። ኣብ ዝሓለፈ ዓመታት ተኽእሎታት ኲናት እናወሰኸ እኳ እንተመጸ፣ ኣብ ሽወደን ኣብዚ ሕጂ እዋን ኲናት ክካየድ እዩ ዝብል ስግኣት ከም ዘይብሉ ቀዳማይ ሚኒስተር ሽወደን ኡልፍ ክሪስተርሾን ገሊጹ። ኣብ ቀረባ እዋን ብዛዕባ ተኽእሎታት ኲናት ብዝምልከት ብሚኒስተራት ምክልኻል ከምኡውን ኣዘዚ ሰራዊት ሽወደን ዝተዋህበ ርእይቶታት ልዕሊ ዓቐን ተጋኒኑ እዩ ብዝብል ብርክት ዝበለ ኣሉታዊ ግብረ መልሲ ከም እተዋህቦ ወሲኹ ኣመልኪቱ። ኲናት ቅጽበታዊ ስግኣት ምዃኑ ዝሕብር ዝኾነ ምልክት የለን፣ እንተኾነ ግና ኣብዚ ዘለናዮ ክፋል ዓለም ኲናት ሓደጋ ኣዝዩ ከም ዝወሰኸ ርዱእ እዩ ክብል ክሪስተርሾን ገሊጹ ኣሎ። ሚኒስተር ምክልኻልን ኣዛዚ ሰራዊትን ሽወደን ዝሓለፈ ሰሙን ኣብ ዓመታዊ ዋዕላ ምክልኻል ኣብ ዘስምዕዎ መደረ፣ ኲናት ብክልሰ ሓሳብ ደረጃ ክኽሰት ከም ዝኽእል ብምጥንቃቕ ዘድሊ ምድላዋት ክግበር ምሕባሮም ሻቕላ ከም ዝተፈጥረ ዝዝከር እዩ። ቀዳማይ ሚኒስተር ኡልፍ ክሪስተርሾን ኣብ መደርኡ፣ ሰባት ምስ ዜግነት ሽወደን ዝመጽእ ግዴታታት ኣብ ግምት ከእትዉ፣ ህይወትን ክብርታትን ሽወደን ንምዕቃብ ከኣ ሃገሮም ንምክልኻል ዝብል ኩነታት ክሓስብሉ ኣዘኻኺሩ እዩ። ነዚ መግለጺ ስዒቡ፣ መሸጣ ኢመርጀንሲ ሬድዮን ተንቀሳቐሲ ምድጃን ዝኣመሰሉ ናውቲ ከም ዝወሰኸ ትዕዝብቱ ገሊጹ ኣሎ። መራሒ ዓቃባዊ ሞደራትና ክሪስተርሾን ትማል ሰሉስ ምስ ፈነወ ህዝባዊ ሬድዮ መደብ ንግሆ ኣብ ዝገበሮ ቃለ መሕትት፣ ብዛዕባ ተኽእሎታት ኲናት ስግኣት ከም ዘይብሉ ሓቢሩ ኣሎ። ኲናት ብህጹጽ ክኽሰት ይኸውን ኢለ ኣይጭነቕን እየ፣ ግና ዘድሊ ምቅርራብ ክንገብር ኣሎና። ኣብዚ እዋንዚ ኲናት ኣብ ኣፍ ደገ ገዛና ከም ዘሎ ዝሕብር ዝኾነ ምልክት የለን፣ እንተኾነ ግና ኣብዚ ዘለናዮ ክፋል ዓለም ሓደጋ ኲናት ኣዝዩ ከም ዝወሰኸ ንኹሉ ርዱእ እዩ ክብል ሩስያ ኣብ ልዕሊ ዩክሬን ዝፈጸመቶ ቅሉዕን ኣጠቓላልን ወራር ከም ኣብነት ኣጉሊሑ ኣሎ። ኣብ ቨርምላንድ ዝርከብ ሰንሰለት ሱፐርማርኬታት ኩፕ ብሰንኪ ዘጋጠሞ መጥቃዕቲ ሳይበር ሰፊሕ ሓበሬትኡ ክዘርቕ ከም እተገብረ ተገሊጹ። በዚ ድማ ኣብዚ ሕጂ እዋን ኣባላትን ሰራሕተኛታትን ብዳርክኔት ኩፕ ቫርምላንድ ኣቢሉ ሓበሬታ ይዝርግሓሎም ኣሎ። ኢሜይል ወይ ናይ ጽሑፍ መልእኽቲ እንተመጺእኩም ኣብ ሓደ ሊንክ ፈጺምኩም ኣይትጠውቑ። ሓደ ሰብ ካብ ፖሊስ ሽወደን ወይ ኩፕ ኢሉ እንተደዊሉልኩም ዕጸውዎ፣ ናብ ኩፕ ወይ ፖሊስ ድማ ደውሉ፣ ወይ ድማ ናብ መርበብ ሓበሬታኹም ተወከሱ ክብል ካርል ኤሚል ኒካስ ዝተባህለ ክኢላ ድሕነት ቴክኖሎጂ ሓበሬታ ኣተሓሳሲቡ ኣሎ። ልቢ ኣንጠልጣሊት ፊልም ሼም ኦን ራይላንድ ብሰንበት ኣብ ዝተጸንበለ ምሸት ጉልባጌ ኢንዱስትሪ ፊልም ሽወደን ንብሉጽ ተዋሳኢን ብሉጽ ኣላይነትን ሓዊሱ ብሸውዓተ ባእታታት ፊልም ሽልማት ረኺባ። ብኽንድዚ ቁጽሪ ሽልማት ብምርካብ ከኣ ክብረ ወሰን ሒዛ ኣላ። እንተኾነ ግና ብልጽቲ ፊልም ተባሂላ እተሸለመት ፓራዳይስ ኢዝ በርኒንግ እያ። ብመሰረት ሓድሽ ሕጊ ንፈለማ እዋን ፊልም ዘፍረዩ ወይ ዝተዋስኡ ሰባት ንሽልማት ክሕጸዩ ኣይክእሉን እዮም። እንተኾነ ግና ኣፍራይ ፊልም ፓራዳይስ ኢዝ በርኒንግ ዝኾነ ኒማ ዩሱፍ ንኹሎም ኣብ ተዋስኦ ፈለምኦም ዝኾኑ ንሽልማት ዘይተሓጽዩን ብሉጻት ተዋሳእቲ ናይተን ፊልምታት ሽልማት ዓዲሉ ኣሎ። ህቡብ ኣሰልጣኒ ኩዕሶ እግሪ ሽወደን ሰቨን ጎራን ኤሪክሾን ንሞት ዘቃልዖ መንሽሮ ከም ዝሓዞ ንሬድዮ ሽወደን ካብ ዝሕብር ኣትሒዙ፣ ካብ ኣፍቀርቲ ኩዕሶ ዝወሓዘሉ መልእኽትታት ሓልዮትን ፍቕርን ኣዝዩ ከም ዘገረሞን ልቡ ከም ዝተንከፎን ገሊጹ። 75 ዝዕድሚኡ ኤሪክሾን ኣብ ቫርምላንድ ኣብ ዝርከብ መንበሪኡ ንሬድዮ ሽወደን ነቲ ከባቢ ኣብ ዝሃቦ ሓበሬታ፣ ኣብ ዓዲ እንግሊዝን ኢጣልያን ንዝርከቡ ካብ ዝረኽቦም 5 ዓመታት ዝገበሩ ሰባት ከይተረፉ ደሃዩ ምግባሮም ልቡ ከም ዝተንከፎ ገሊጹ ኣሎ። ከምዚ ክኸውን ኢለ ሓሲበ ኣይፈልጥን እየ፣ እንተኾነ ግና ኣዝዩ ደስ ዝብል እዩ ኢሉ ኣሎ ኤሪክሾን ምስ ሬድዮ ሽወደን P4 ቫርምላንድ ኣብ ዝገብሮ ጻንሖት። ኣብዚ ወርሒ ኣብ ሽወደን ዘጋጠመ ዓቢ በረድ ኣብዚ ክፍለ ዘመን ዝተራእየ ዝዘሓለ ኩነታት ኣየር ምዃኑ ተገሊጹ። ኣብ ሰሜናዊ ጠረፍ ሽወደን ኣብ እትርከብ ቁሸት ቪታንጊ ብ5 ጥሪ ዛሕሊ ናብ ኔጌቲቭ 44.6 ዲግሪ ሴልሲየስ ምውራዱ ሓድሽ ስታትስቲክስ የመልክት። እዚ ካብቲ ቅድሚ ሕጂ ዝነበረ ክብረ ወሰን፣ ማለት ኣብ ሰሜናዊ ዳላርና ኣብ 2021 ዝተራእየ ናይ ኔጌቲቭ 44 ዲግሪ ሴልሲየስ ዝዝሕል እዩ። ኣብዚ ቀረባ እዋናት ኣብ ሽወደን ዘጋጠመ ቁሪ ሓያሎ ናይ ሃገራዊ ትካል ኩነታት ኣየር ማለት SMHI መደበራት ሜትሮሎጂ ዳታ ክምዝግባ ብዘይምኽኣለን እዚ መጠን ዛሕሊ ብሰኑይ ናይ ተመዝገበ ምዃኑ ተሓቢሩ ኣሎ። ነበርቲ ሽወደን ስእሊ ቴርሞሜትሮም ኣብ ገጽ ማሕበራዊ መራኸቢታት ክዝርግሑ ምስ ጀመሩ፣ ሽዑ ህሉው መጠን ሙቐት ከምቲ ንቡር ዘይምዃኑ መርኣያ እዩ ክብል ኣብ ቪታንጊ ዝርከብ ኣንባቢ ዛሕሊ ኣብ ምፍላም እዚ ወርሒ ንዘሎካል ኣብ ዝሃቦ ሓበሬታ ገሊጹ ነይሩ። ኣብ ሽወደን ኣብ ዝሓለፈ ሚሌንየም ዝተራእየ ዝዝሓለ ኣሃዝ ኣብ ኡቭጋልቴልመ ኣብ 1966 ዝተመዝገበ ኮይኑ፣ ኔጌቲቭ 52.6 ዲግሪ ሴልሲየስ ምንባሩ ዘሎካል ኣተሓሒዛ ጸብጺባ ኣላ። ምስ ኣርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣብ 2023 ኣብ ፊንላንድ፣ ብፍላይ ድማ ኣብቲ ብሆስፒታል ዩኒቨርሲቲ ሄልሲንኪ ዝመሓደር ዞባ ኡስሚ፣ መጠን ወሊድ ብናህሪ ምንቁልቋሉ ተገሊጹ። ምንቁልቋል ወሊድ ካብቲ ዝተገመተ ንላዕሊ ዝቐልጠፈ ብምንባሩ፣ ብዛዕባ ዴሞግራፊያዊ ኣንፈታትን መጻኢ እታ ሃገር ስክፍታታት ፈጢሩ ኣሎ። ሆስፒታል ዩኒቨርሲቲ ሄልሲንኪ ብሓልዮቱ ዝውለዱ ህጻናት ምስቲ ዝሓለፈ ዓመት ክነጻጸር እንከሎ፣ ብ1.5 ሚእታዊት ከም ዝነከዩ ጸብጺቡ ኣሎ። እዚ ቅድሚ ሓደ ዓመት ብ10.1 ዝወረደ ብርቱዕ ምንቁልቋል ስዒቡ እዩ ተኸሲቱ ዘሎ። መጠን ወሊድ ኣብ ሆስፒታል ዩኒቨርሲቲ ሄልሲንኪ 15,493 በጺሑ ኣሎ። እዚ ድማ ካብቲ ኣብ 2022 ዝነበረ ብ1.6 ሚእታዊት ዝጎደለ እዩ። እቲ ሆስፒታል ኣብ ኣርባዕተ ዓበይቲ ሆስፒታላት ምክትታል ሕርሲ የካይድ እዩ። ኣብቲ ሆስፒታል ዋና ሓኪምን ኣካያዲ ስራሕ ህጹጽ ኣገልግሎት ሕክምና ማህጸን ዝኾነ ዓይዲ እንተካይ ኣገዳስነት ናይዚ ዝምባለ ኣጉሊሑ ኣሎ። ቁጽሪ ወሊድ ካብቲ ስታትስቲክስ ፊንላንድ ኣብ ትሕቲ ምግዳድ ኮሮና ዝተራእየሉ ዓመት 2021 ዝተሓተ እዩ ኮይኑ ዘሎ ይብል። ካብተን ሆስፒታላት ሃይቪካን ብ3.5 ሚእታዊት፣ ሎሆጃ ከኣ ብ0.6 ሚእታዊት ወሰኽ ከርእያ ከለዋ፣ ብኣንጻሩ ኤስፑን ናይስቴተን ክሊካን ብቕደም ተኸተል 0.7 ሚእታዊት ከምኡውን 3.4 ሚእታዊት ምንካይ ኣርእየን ኣለዋ። ፍርሒ ሕርሲ ንጠለብ ውጥን መጥባሕቲ ዝድርኽ ርኡይ ረቋሒ ምዃኑ እውን ተጠቒሱ ኣሎ። ብመጥባሕቲ ዝግበር ወሊድ ዓለማዊ ተርእዮ እናኾነ እዩ ዝመጽእ ዘሎ። ኣብ ፊንላንድ ዘሎ መጠን ምስ ካልኦት ሃገራት ክነጻጸር ከሎ ከኣ ማእከላይ እኳ እንተኾነ ከይውስኽ ንምክልኻል ዝተዋደደ ጻዕሪ ይካየድ ምህላዉ ሄልሲንኪ ታይምስ ኣተሓሒዛ ጸብጺባ ኣላ። እምበኣር ክቡራት ሰማዕትና፣ ብሃርሜኒ ሚድያ ንሎሚ ረቡዕ 17 ጥሪ ዝተዳለዉ ሓጸርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።